ሰላምና ኣኹም ኣብ ኩሉ ኹርናዓት ነዚ መደብ ትከታተሉ ዘለኹም ከመይ ትኾኑ ከመይ ኣለኹም ምሳኹም ዘለኹ ሓውኹም ገርአ እምባር ንሎሚ ከምቲ ልምውድ ከም ውሃብ ትርእቶ ከም እንዳሃብኩምኒ መሰረት ከመይ ጌርና ማተኔላ ነንፅፍ ድብል ሕቶ ንሎሚ ኣዳልየልኩም ኣለኹ። እዚ ቫይነል ዝነበረ ወይ ከዓ እቲ ፕላስቲክ ዝነበሮ ምንፃፍ ኮይኑ ምስተበልዐ ብግዜ እቲ ክስታይ ፅልሚ ወይ ሞልድ እንዳሓዘ ስለ ዝመፀ ብማተኔላ ክንቅይሮ ኢና ማለት እዩ። ብሰፊሑ ከመይ ይመስል ናብዚ መደብ ከብለኩም። እዚ ከምዚ ንሪኦ ዘለና እቲ ምንፃፍ ቫይነል ኣብ ትሕቲኡ እንታይ ነይሩ? ኮንክሪት ማለት እዩ፣ ኮንክሪት ስሚንቶ እዩ። እዚ ኮንክሪት እዚ ብምስቲ ቫይነል ብግሉን ፕላስ እቲ ኮምፖስታቶ ንብሎ ናይ ዓድና ረቂቕ ነገር እንጨይቲ እሱ ተነፂፍዎ እዩ፣ ኣብ ልዕሊ ተነፂፉ ነይሩ ማለት እዩ። ሕጂ እቲ ሂሚዲቲ ምስ ገበረ ሞስቸር ምስ ገበረ ከም ዝረአየና ዘሎ ፀሊም ፀሊም እቲ ቫይነል እቲ ፕላስቲክ ድሕሪ ግዜ እንታይ ይኸውን? ዋላ ኣፅሪናዮ ኣይፀርየልናን እዩ ማለት እዩ። ከምዚ ንሪኦ ዘለና እዚ እቲ ዕንጨይቲ ዝነበረ እቲ ኮምፖስታቶ ንብሎ እሱ ከይተረፈ በቲ ሂሚዲቲ ናይቲ መሬት ተበሊዑ ማለት እዩ። ሕጂ እዚ ኣብ መሬት ስለ ዝነበረ ምስ ግዜ ምውሳድ ምስ ምንዋሕ ግዜ ናይ ግድን እዩ ከምኡ ለውጢ ክገብር ማለት እዩ። ስለዚ ክንገብሮ ዘለና ነገራት እንድሕራሊ ቀዲምና እቲ መሬትና ብግቡእ ሓኺኽና ክነፅርዮ ክንክእል ኣለና ማለት እዩ። ስለዚ እዚ ፕላስቲክ እዚ ከምዚ ንሪኦ ዘለና ግዜ ስለ ዝበልዐ ተበሊዑ ናይ ምፅላም ክስታይ ጀሚሩ ነይሩ ማለት እዩ። ብላዕሊ ናይቲ ፌስ ናይቲ መሬት እቲ ሞልድ ዝነበረ ክፅልም ስለ ዝጀመረ ንቕይሮ ኣለና ማለት እዩ። ስለዚ እዚ ክንገብር ከለና እቲ ናቱ ባቲስኮባ ዝበሃል ወይ ከዓ እቲ ናይ ቤዝቦርድ ዝበሃል ጣዋሉ ናይ ጫፍ ጫፍ ፀግዕ ዘሎ ንዑ ቅድም ብግቡእ ዓሊና እቲ መስማሩ ቀስ ኢልና ኣውፂና ምናልባት እቲ መንደቕናትና እንድሕር ሽትራክ ኮይኑ ወይ ከዓ እቲ ጅፕሰም ዝፅዋዕ ካርተን ጀሶ ዝበሃል መንደቕ እንድሕር ኮይኑ ክነውፅኦ ከለና ማርቴሎና ተጠንቂቕና ክነውፅኦ ኣለና ማለት እዩ። ከም ሳፖርተር ጣውላ ብፀግዕ ጌርና ምክንያቱ እንታይ እዩ እንድሕር ደፊእና ዮ ነቲ መንደቕና እውን ከፍርስ ስለ ዝኽእል። እዚኣ ስክሩ እዚኣ ንሪኣ ዘለና ከዓ ወይ እዚ ምንፃፍ እዚ ንሪኦ ዘለና ከዓ እቲ ሃርድ ፓነል እዩ። እዚ ንምንታይ ጠቕመና እንድሕር ኢልና ኣብ ዕንጨይቲ ዘለዎ ፍሎር እንድሕር ኮይኑ ማለት እዩ ከምዚ ክነንፅፈሉ ኣለና ቅድም። እዚ ሃርድ ፓነል እዩ ንዑ ኢሉ ዝስራሕ ማለት እዩ። ወይ ከዓ ጣውላ እውን ጣውላ ብጣውላ እውን እቲ ፕላይውድ ዝበሃል ሰፊሕ ጣውላ ጌርና እውን ክንገብሮ ንኽእል ኢና። ምናልባት እዚ ግን ንኸምኡ ኢሉ ዝስራሕ እጂ ትፍልልዩ ኣብ ኮንክሪት እንድሕር ኮይኑ ወላ ሓንቲ ከም ዘለዎ ጥራይ ክንቅፅሎ ኢና ማለት እዩ። እንድሕር እቲ ፍሎርናትና ጣውላ ኮይኑ ግን እቲ ሃርድ ፓነል ዝበሃል እሱ ክነንፅፈሉ ኣለና። እዚ ንምንታይ ሕግዘና እንድሕር ኢልና እቲ ግሉ ስቲክ ንክኸውን ምስቲ ፓነል ፅቡቅ ገይር ይሕዘልና ማለት እዩ። እዚ ቲን ሴት ባህል ናይ ማተኔላ መላገቢ እዩ። ምናልባት ካብ ዓዲ ናብ ዓዲ ይፈላለ ይኸውን እዩ። እዚ ኦረዲ ሚክስ እዩ ወላ ሓንቲ ጥራይ ሓደ ጫምፂና ሚክስ ምግባር ጥራይ እዩ ማለት እዩ። እዚኣ እንድሕር ዘይብልና ምናልባት ከምዚ ጥራይ ዲና ሚክስ ክንገብሮ ንኽእል ኖ ብዘለና ጥራይ እንታይ እዩ ዘለና መሳርሒ ጌርና ዋላ ማንካ ጌርና ክነቆምጥዖ ንኽእል ኢና ማለት እዩ። ጥራይ ዓንኳር ክህልዎ የብሉን እቲ ምስ በልናዮ ሚክስ ምስ ገበርናዮ ዝዓንኮረ ክተርፍ የብሉን። ምክንያቱ ድሕር እሱ ዓንኪሩ ነቲ ማተኔላና ክነንፅፍ ከለና ከም ፀፀር ኮኖ ሞ ድሕሪኡ ለቨል ክንገብሮ ንድሕር ደሊና ኣይጥዕመናን እዩ ክጨደልናዩ ወይ ክሰብረልናዩ ማለት እዩ። ስለዚ ፅቡቅ ጌርና ክነቆምጥዖ ኣለና ማለት እዩ። ንዑ ሚክስ ምስ ገበርናዮ እቲ ንገብረሉ መሬት ኣፅፊፍና እንድሕር ኣፅሪናዮ ደሮና ከም ደይብሉ ፀፀር ከም ደይብሉ ጌርና ብቐሊል መንገዲ በቲ ዝጥዕመና መንገዲ ክንጅምር ንኽእል ኢና ማለት እዩ። ስለዚ ኣጀማምራና ኸ ከመይ ይመስል እንድሕር ኢልና ሓደ ክንጅምር ከለና በቲ ፀግዒ ናይቲ ክስታይ እንተጀሚርና ፅቡቅ ፀግዒ ማለት ሕጂ እቲ መንገዲ ማዕፆ ንወፀሉ ኣብ መወዳእታ እንድሕር ጌርናዮ ዝተመርፀ ይኸውን ማለት እዩ። ምክንያቱ ክንወፅእ ከለና
ረጊፅናዮ ንኸይንወፅእ። ስለዚ እቲ መንገዲ ንወፀሉ ኣብ መወዳእታ እንተ ገበርናዮ ተመራፂ ይኸውን ማለት እዩ። እጂ በዚ ኮርነር ይጅምር ዘለኹ ሙሉእ ክጅምር እየ ማለት እዩ። ሙሉእ ምስ ጀንበርኩ እቲ ብድሕሪት ዝቁረፅ ቁራፅ ኣብ ክንዲ በቲ ዝረአ ቦታ ዝቆርፆ ኣብቲ ድሕሪት ፀግዒ እዩ ክገብሮ እዩ ማለት እዩ። ምክንያቱ ክልተ ጫፍ እንድሕር ዓቂናዮ እቲ ትርፊ ናይቲ ማተኔላ ዝተርፈና መቂልና ብክልቲኡ ሳይድ ኢቨን ንኾነልና ማለት እዩ። ስለዚ ሽዑ ንዕን ርኢና ከዓ ፍርቂ ንቆርፀን ማለት እዩ። ካልእ ከምዚ እንዳገበርና እቲ ንጥቀመሉ ዘለና ብክልቲኡ ሳይድ እንተገበርናዮ ተመራፂ ይኸውን። እንታ ድረአናይ ራኬት እዚኣ ሓደ ሕንጣጥ እያ ትገብሮ ስሙዝ ኣይኮነ እንትኸውን ማለት እዩ። እቲ ሕንጣጥ ንምንታይ ይጠቕመና እንዳሕሪ ኢልና ሕጂ ለበል ክንገብሮ ከለና እቲ ማተኔላ እቲ ኣብኡ ዘሎ ጉሉ ለበል ክኸውን ከሎ ናፍቲ ዕርዳይ ዕርዳይ ኮይኑ ዘሎ ንናብኡ ይመልእ እሞ ፀገም የብሉን ክስታይ ካሕዘልና ማለት እዩ። ፍላት ጌርና ስሙዝ እንድሕር ጌርናዮ ግን ነቲ ማተኔላ ለበል ክንገብሮ ምንስ ንደሊ መኸዲ ቦታ ስለ ዘይብሉ እቲ ጭቃ ነንሕድ ተታሒዙ ጠጠው ይብሉ ማለት እዩ። ስለዚ እሳ ንኸምኡ ትሕግዘና ኢቨን ጌራ ዋላ ዝኾነ ቦታ ዓሚቑ ቦታ እንድሕር ከየትካ በተናስናን ዘለዎ እንጥራየን ማዕረ ትገብረልካ ማለት እዩ። ስለዚ ለበል ንክገብርካ ይሕግዘካ እዩ ማለት እዩ። ካልእ ዝረሳዕኽዎ ነገር እንድሕራሊ እውን እዛ ደብዓጥናያ ማራ ልምሉም ክኸውን የብሉን ዕሪና ከዓ ተሪር ክኸውን የብሉን። እጂ ትፍልልይ እንታይ እዩ ድሕር ተሪር ኮይኑ ቀልጢፎ ክነቕፀና እዩ ወይ እውን ለበል ንክንገብሮ ከዓ ከሸግረና እዩ ማለት እዩ። እንድሕር ልምሉም ኮይኑ ከዓ ከምኡ በንጻሩ ማለት እዩ። ልምሉም ስለ ዝኾነ ዝመላእና ተመላእና ኣይኣክለናኒ ፕላስ ምሰጣበቕናዮ ከዓ ልምሉም ስለ ዝኾነ ከምዚ ሽሪንክ ክገብር ይኽእል እቲ ይጥሕል ማለት እዩ። ትጭቃ ሞ ለበል ከይኮነ ተርፍ ማለት እዩ። ወይ ኣብ መንጎ ክንራኽቦ ከለና ከዓ በቲ ናይ ክልቲኡ ማተኔላ ዝላገብ እቲ ነቓዕናቱ እቲ ኤክስትራ ዘሎ ንላዕሊ ወፀና ሞ ንኸነፅርዮ ከሸግረና እዩ ማለት እዩ። ስለዚ እንተ ዘይለምለመ እንተ ዘይተረረ ከዓ ማለት እዩ። ካልእ ተወሳኺ እንድሕራልዩ እቲ ኣጀማምራና ዲዛይን ከመይና ንገብሮ ከመይና ንደልዮ ማለት እዩ። ሱ ሕጂ ከም ዓይነት ዝደለናዮ እጂ እንዳኣሰርካ ኢካ ትኸይድ ኩሉ ግዜ ወይ እውን ማዕረ ለበል ጌርና እውን ከም ዝተመቻኣና ዲዛይን ጌርና ክንሰርሖ ንኽእል ኢና ማለት እዩ። እጂ ኣነ ብዚ ገይረ ዘለዎ ግን እዚ ሳይዝ ናይ ዝማተኔላ 12 ብ24 ኢንች እዩ ማለት እዩ። ስለዚ እንታይ ገይረ ኣነ እታ መጀመሪት ብምልእቲ ስለ ዝጀመርኩ እታ ከላይቲ ዘላ ፍርቂ ቆሪፀ እያ ማለት እዩ። ንዓ ፍርቂ ምስ ቆረፅክዋ እጂ እቲ ናይ ምእሳር ዘሎ እንዳተእሰረ ክኸይድ እዩ። ኣብቲ ዲዛይን ከዓ ካልእ ዓይነት ቅሩብ ቅርፂ ክቕይር እዩ ማለት እዩ። ኣብ ክንዲ ኩሉ ስትሬት ማዕረ ማዕረ ንገብሮ ቅሩብ ነቲ ዲዛይን ከዓ ከም እንድሕር ጌርናዮ ክስታ ይገብረልና እዩ። እዚ ጋብ ዲስታንሰር ንጥቀመሉ ዘለና ከዓ እቲ 1/8 ወይ ከዓ 1/4 ንኸምኡ ኢሉ ዝስራሕ ኣሎ። ወይ ከምኡ እንተዘይብልና ከዓ ጥራይ ዝተወሰነ ዲስታንስ ተሕልወልና ዋላ ዕንጨይቲ ከይተረፈት ፍላት ጣውላ ጌርና ከምኡ ክንገብሮ ንኽእል ኢና ማለት እዩ። እጂ ንምንታይ ሕግዘና እሱ እንድሕር ኢልና ነቲ ዲስታንስ ኣብ መንጎ ማተኔላ ዘሎ ታሪካ ሒዛትልና ትኸይድ ንዓ ክትሕግዘና እያ ማለት እዩ። ስለዚ ኣብ ነፍሶ ከብሲ ገበርናዮን ጆይንት እተን ኮኔክተር ንእትወለን ድሓር ምስ ወዳእና ግን ክነውፀአን ኢና ማለት እዩ። ስለዚ ከምዚ እናገበርና ከይርሓቕና እቲ ንረግፆ መታን ናብ እግርና ክስታይ ከይመፀና ወይ እውን ከይረኣናዮ መታን ከይርገፀና ከምዚ እናገበርና ስራሕና ንሰርሕ ማለት እዩ። ምናልባት እጂ እቲ ዝቆራርፅ እንድሕር ዓቂና ዓቐና ፈሊጥናዮ ፀኒሕና ቀዲምና እንድሕር ቆሪፅናዮ ቅድሚ ታይል ምግባርና እቲ ቦታ እንታይ እዩ ሓደ ታይም ሴቭ ክንገብር ንኽእል ኢና ወይ እውን ከምዚ ዝጠዓመና ጌርና ከዓ ኣብዚ በፃሕናሉ ቦታ እንዳቆረፅና ኮነክት ክንገብሮ ንኽእል ኢና ማለት እዩ። ስለዚ እዚ እዩ ማለት እዩ። እዚ ወላሓንቲ ከም ኢዝዩ ጥራይ እንታይ እዩ ትጠቃቅሙን ኣገባብ እንድሕር ፈሊጥናዮ ዝኾነ ሰብ ክገብሮ ዝኽእል እዩ ማለት እዩ።
ምናልባት ካብ ዓዲ ናብ ዓዲ እቲ ዓይነት መሳርሒ ይፈላለ ይኸውን እዩ። ከምቲ ልሙድ እንድሕር ንዝክሮ ኮይና ናይ ዓድና ማተኔላ ዝግበር ቅድም ሕፃ ብዙሕ ከየበልካ ስሚንቶ ጌርካ ሚክስ ትገብሮ ሞ ኣብ ርእሲኡ ከዓ ስሚንቶ በፅቢፅካ ከዓ እቲ ብላክ ካር ዝበሃል ካ ብላዕሊ በፅቢፅካ ትኩዕበሉ ሞ ሽዑ ተጣብቆ ማለት እዩ። ምናልባት እጂ ከምኡ ፍልልይ ስለ ዘሎ ኣብ ዘለናዮ ዓዲ እቲ ኣገባብ ኣሰራርሑ ወይ እቲ ኣገባብ መሳርሒ ክፍለ ይኽእል እዩ። ዜርና ዜርና ግን እቲ መንገዲ እንድሕር ከመይ ጌርና ከም ንጣብቆ ፈሊጥና ሎሚ እዋን ቴክኖሎጂ ስለ ዝኾነ ብቐሊሉ ኣገባብ ክንጥቀመሉ ክንሰርሖ ንኽእል ኢና ማለት እዩ። ስለዚ ነዚ ይመስል እዚ ማለት እዩ ከምዚ እናገበርና ኩሉ እቲ ሒዝናያ ዘለና ገዛ ክሳብ ንውድኦ ከምዚ እናገበርና ንሰርሖ ማለት እዩ። ስለዚ ኣብ መንጎ ክንዕርፍ እንድሕር ዘሊና ኸ ወይ እቲ ዘብዓጥናዮ እንድሕር ተወዲእና ኸ እንታይ ንገብር ንዝብል ሕቶ ኩሉ ግዜ ጠጠው ክንብል ምስ ንደሊ እቲ ኣብ መሬት ዘሎ ደንፀፍናዮ ጉሉ እዚ ፃዕዳ ዝረአየና ዘሎ ማለት እዩ ተሓንጢጡ ዘሎ ኣብ ጠጠው ክንብለሉ ምስ ንደሊ እንታይ ክንገብር ግባኣና ቀልጢፎ ክነቅፅ ስለ ዝኽእል እቲ ጉሉም መሬት ዘሎ ማዕረቲ ማተኔላ እንፂፍንያ ዘለና እተን ኣንጎለአን ብዘለና መሳርሒ ጌርና ክንሓከን ኣለና ማለት እዩ። ካብቲ መሬት ክነልዕለና ኣለና ከይነቐፃ ከሎ ምክንያቱ እንታይ እዩ እሱ እንድሕር ነቒፁ ድሓር ኣብ ካልኣይ ስራሕ ንኸይናኣቱ እሰን ኣብ ንትሳኣሉ ወይ እቲ ስሚንተና ወዲእና ጠጠዋብ ንብለሉ ግዜ እተን ኣብ መሬት ኣንፂፍንያን ዘለና ጉሉ ክሳብታ ተነፂፋታ ዘላ ታማተኔላ ፅቡቅ ጌርና ሓኺኽና ካብቲ መሬት ክንኣልየን ክንክእል ኣለና ማለት እዩ። ምክንያቱ ዝተመለስና ንኸይናቕፀና ብሓድሽ ነመታ ንክንቅፅል እሰን ክንኣልየን ኣለና ኣብ ዝቐፀልና ኣሎ ከዓ ኩሉ ግዜ ከምኣ እናገበርና እንዳንፀፍና ንኸይድ ማለት እዩ። ስለዚ እቲ ፕሮሰስ ኩሉ ሓደ እዩ ማለት እዩ። ምናልባት እቲ ዓቐን ከመይ ጌርና ንፈልጦ ብዝብል እንታይ እዩ ዘድልየና ክንደይ ብክንደይ እዩ ዘድልየና ብዝብል ኩሉ ግዜ ኣብቲ ንገዝኦ ባኮ ምናልባት ናይ ዝዓዲ ስኬር ፉት ስለ ዝጥቀሙ እቲ ሜጀርመንት ናቶም ኢንች እዩ ብከምኡ እዮም ዝጥቀሙ ማለት እዩ። እዚ እዚኣ ትርእዋ ዘለኹም እቲ ስፔሰር እቲ ናይ ዲስታንሰር ዝጥቀመሉ ዘለኹ ክፍቲ መንጎ መንጎ መራኸቢ ማለት እዩ። እጂ እንታይ ኢና ንገብር ኩሉ ግዜ ክልተ ጫፍ ናይ ገዛና ንዕቁኖ ሞ ድሓር ንራብሖ ንዑም ሰራባሓናዮ ክንደይ ስኬር ፉት ምዃኑ ንፈልጦ ማለት እዩ። ብድሕሪኡ ኣብቲ ንገዝኦ ንብረት ኣብቲ ባኮ ኩሉ ግዜ ክንደይ ሓንቲ ባኮ ክንደይ ካቨር ከም ትገብር ብሰንቲሜትር ድዩ ዋላ ብኢንች ድዩ ብስኩዌር ፉት ድዩ ኣብ ንነብረሉ ዓዲ በትናቱ ሜጀርመንት ኣለዎ ማለት እዩ። ስለዚ ወይ እውን ሓገዝ ኣብናሓተሉ ከዓ ክሕግዙና ክእሉ እዮም። ስለዚ እንታይ እዩ እቲ ዓቐን ኩሉ ግዜ ክልተ ጫፍ ናይ ገዛና ንዕቅኖ ሞ እቲ ዝደለናዮ ንብረት መሪፅና ምስ ወዳእና ከዓ እቲ ባኮናቱ ኣለዎ ሓንቲ ባኮናታ ክንደይ ካበር ትገብረልና ማለት እዩ። ስለዚ እሱ ክሕግዘና ክእል እዩ ማለት እዩ። ከምዚ እናገበርኩም ምናልባት ፈትንዎ ሞ እንድሕር ኣይድያ ኣሊኩም ከዓ ዝኾነ ለውጢ ንርኢ ማለት እዩ። ስለዚ እዚ ማተኔላ ኣቆራርፁኡ ብዝምልከት ከ ከመይ ጌርና ክንቆርፆ ንኽእል ናይ ግድን ዲ ማሽን ዘድልየና እንዳሕር ኢልና ከዓ ብዙሕ ዓይነት ኣቆራርፃ ኣሎ። ምናልባት ሕጂ እቲ ናይ እንዳሕር ምናልባት ትዝክርዎ እንዳሕር ኮንኩም ስላይድ ጌርካ ኣብኡ ከሎ ጥራይ ሸረር ምሽ ተብሎ ብልዕሊ ዩ ዝቆርፀልካ ኣሎ። እሱ ግን ርጉድ ናይቲ ማተኔላ ወሳኒ እዩ ማለት እዩ። ወይ እውን ማሽን እውን ኣሎ ማተኔላ ዝቆርፅ ግን ንሓደ መዓልቲ ኢልና ክንገዝኦ ኣድላይ ኣይመስለንን። እንታይ ክንጥቀም ንኽእል ግን እዚ ግራይንደር ዝበሃል መቑረፂ ሓፂን ዝጥቀምሉ ከምኡ እንድሕር ሒዝና ኖርማሊ በታ ግራይንደር ጌርና ኣብቲ ዘድልየና ቅርፂ ክንቆርፆ ንኽእል ኢና ማለት እዩ። እታ ግራይንደር ሕጂ እንታይ ጥራይና ንቕይረሉ ላማ ጥራይና ንቕይረላ ማለት እዩ። ላማ ናይ ሓፂን እንድሕር ኮይኑ እቲ ዲስክናቱ በይኑ እዩ ናይ ፍሎር ወይ ከዓ ናይ ታይል እንድሕር ኮይኑ ከዓ እቲ ዲስክ ናቶ ፍሉዩ ማለት እዩ። ስለዚ በቲ ዲስክ ፈላለዩና
ግራይንደር ጌርና እውን ክንቆርፆ ንኽእል ኢና። እታ ማሽን ተላትና መቑረፂና ተኸዓ ፅቡቅ ተዘይብልና ግን ብግራይንደር ጌርና ክንቆርፆ ኸም ንኽእል ማለት እዩ። ምናልባት እውን ኣብ በቲ ቦታታት ከም ዝደልኩኹም ይፈላለ ይኸውን። ረንታል እውን ኩሉ ግዜ ኣሎ። ኣብ ረንታል ፕሌስ እንድሕር እቲ ዘድልየና ንብረት ፅሒፍናዮ ንግዚኡ ክንደይ ሰዓት ተኻሪና ኣምፂና እቲ ዘድልየና መሳርሒ ክንጥቀም ንኽእል ኢና። እንድሕር ኩሉ ኦፎርድ ክንገብሮ ዘይንኽእል ኮይና ክንገዝኦ ማለት እዩ። እቲ መሳርሒ ተኻሪኻ ተምፆ ንኣርባዕተ ሰዓት ድዩ ንምሉእ መዓልቲ ድዩ? ስራሕካ ምስ ወዳእኻ ከዓ ኣፅሪኻ ከምታ ዝነበረታ ትመልሰሎም ማለት እዩ። ምናልባት ረንታል እንድሕር ኮይኑ ኩሉ ግዜ ከምታ ዝፀንሐትካ ኢኻ ትመልሰሎም። እንድሕር ተጠቂምናላ ፅሬታ ኣፅሪና እንድሕር መሊስናያ ወላ ሓንቲ ቻርጅ ኣይገብሩናን እዮም። እንድሕር እቲ ተጠቐምናሉ ከየፅረና ከም ዘለዎ ወሲድናያ ግን ናይ ክሊኒን ፊ ስለ ዘለዎ ናይ መፅረ ኢሎም ቻርጅ ክገብሩና እዮም። ኣብዚ ከዓ ምናልባት ምጥንቃቅ የድልየና። ከም ተወሳኺ እዚ ምናልባት ከምዚ ዝገብሮ ዘለኹ ከምኡ ጌርና ምስ መላእናዮ ኸ መወዳእትኡ እንታይ እዩ ዝብል ሕቶ ክመፀና ኽእል እዩ ማለት እዩ። እዚ ከምዚ ንገብሮ ዘለና ከምዚ ጌርና ምስ ወዳእናዮ ብምሉእ ምስ በፃሕናዮ እቲ ዘድልየና ቦታ ማለት እዩ 24 ሰዓት ከይተረግፀ ነፃ ክንገድፎ ኣለና ማለት እዩ። እጂ ነፃ እንድሕር ገዲፍና 24 ሰዓት ይነቅፅ እዩ። ብድሕሪኡ ከምዚ ማይ ገለ ምስታይ የድልየና ድዩ ገለ ኣብ ዓድና እንታይ እዩ ዝኾነ ስሚንቶ እንድሕር ጌርና ማተኒላ እንድሕር ጌርና ንሓደ ሰሙን ዝኸውን ማይ እንዳጨንጓዕካ ገለ ተስትዮኻ መስለኒ ከምኡ ኢኻ ስሚንቶ ዝኾነ ማይ ክፀግብ ኣለዎ ተባሂሉ ማይ ጨንጓዕ እዩ። ኣብዚ ግን ኣየድልየካን እዩ ማለት እዩ። ስለዚ ድሕሪ 24 ሰዓት ምስ ተሰርሐ ከምዚ ንሪኦ ዘለና ሙሉእ መፂልና ኣሎ ማለት እዩ። ሕጂ እንታይ ክንገብር ግባኣና? እተን ጆይንት ኢልና መፈላለዪ ዝገበርናዮን ጎማ ብሙሉእ እናኣልየን ዝኾነ ሓርፋፍ ከይብሉ ከዓ ነፅር እዮ ማለት እዩ። እዚ ሕጂ እንታይ እዩ ናንስታንዲንግ ግራውት ዝብል ዘሎ ሕፃ ዘይብሉ ማለት እዩ። እዚ ሰዓታት ኣለዎ ድሕሪ ክንደይ ከም ንገብሮ በቲ ድሕሪናቱ የርእካ እዩ ማለት እዩ። ሕጂ እታ ጎማ ንሪያ ዘለና ንእሽተ እያ፣ ግን ንኩሉ ክተኣክለና ትኽእል እያ ማለት እዩ። ኢዲፐንድ እቲ ጋፕናትና ክሳብ ክንደይ ገፊሕ ማለት እዩ። ሕጂ ዘድለያና ነገር ነዘን ክንገብር እዚ ፊለር እዩ ማለት እዩ። ነቲ ነቓዕ ነቓዕ መራኸቢ ዝመልኣልና ማለት እዩ። ድሕሪ 24 ሰዓት ምስ ነቐፀ ከምዚ ንሪኦ ዘለና ብዘለና ፀፊሕን ነገር ኣብ ዝኾነ ሸሓኒ ክነቐምጠዮ ንኽእል ኢና ማለት እዩ። እዚኣኻ ፀፋሕ ላማ እዚ ናይ ስፓክል ናይፍ ትበሃል ናይ ፓችን እዩ። ብኡ ክንጥቀም ንኽእል ኢና ወይ እውን እቲ ጎማ ከምዚ ፍራታስ ንብሎ ናይ ዓድና ንጥቀመሉ ብጣውላ ጌርና ሰሪሕና እውን ከምኡ ክንገብሮ ንኽእል ኢና ማለት እዩ። ስለዚ እዚኣ ኣፅሪና ሓኺኽና ኩሉ እቲ ናይ ላዕሊ ዘሎ ምስ ኣለናዮ ከምዚ ንሪኦ ዘለና ኣገባብ ጌርና እቲ ግራውት እዩ ዝበሃል እቲ ግራውት ንመልኦ ማለት እዩ። እሱ ምስ መላእናዮ ሚኒማም 15 ሚኒትስ እዩ ዝብል እሱ ድሕሪ 15 ደቂቕ ይነቅፅ እዩ። ግን ፅቡቅ ጌርና እቲ ነቓዓ ነቓዓ ዘሎ እሱ ክንመልኦ ኣለና ማለት እዩ። እዚ እውን እንተዘይ ለምሊሙን እንተዘይ ተሪሩን ፅቡቅ፣ ምክንያቱ መራ ንድሕሪ ለምሊሙ ነቲ ነቓዓ ነቓዓ ዘሎ ምስእተናዮ ሽሪንክ ክገብር እዩ ንውሽጢ ክጥሕል ይኽእል እዩ ማለት እዩ። እንድሕር ተሪር ኮይኑ ግን ሓንሳብ ምስ መልአ ኣይንቀሳቀስን እዩ በዘለዎ ጥራዮ ክነቅፅ ማለት እዩ። ስለዚ እንተዘይለምለመን እንተዘይተረረን ፅቡቅ ማለት እዩ። እዚኣ ብጎማ እያ ተሰሪሓ፣ ንኹም እያ ተሰሪሓ። ከማ ተረኪብና ፅቡቅ፣ ከማ ተዘይረኽብና ከዓ ዝኾነ ጣውላ ፅቡቅ ጌርና ጣውላ ሰሪሕና ንዑ ፋሕፊሕና እንድሕር ኣልሚፅናያ ብቀሊሉ ክንገብር ንኽእል ኢና ማለት እዩ። ወይ እውን ዝኾነ ናይ ጎማ ናይ ከምዚ ናይ ጃሎን ጎማ ቀዲድና እንድሕር ጌርና ፍላዝ ስለ ዝኾነ ኢዝሊ ብኸምኡ እውን ክንጥቀም ንኽእል ኢና ከምዚ ክንረክብ ተዘይክኢልና ማለት እዩ። ንዕኡ ምስ መላእናዮ ፅቡቅ ጌርና ነቲ ነቓዓ ምስ መላእናዮ እቲ ኤክስትራ ዘሎ ጋብ ክንውልውሎ ክነፅርዮ ክንክእል ኣለና ማለት እዩ። እሱ እንድሕር ነቒፁ እንድሕር ከም ዘለዎ ገዲፍናዮ
مس نغاصه قرب ترر بلنا يخ نغن عليه مالتي سلازي اتن غابن مس نعن مس ملعنين اتي اكسترا زلو ترف بوتا چرقي غيرنا استترخيبو سبونجي بلوك سبونجي لو كوم ترخيمنا صبو كوم تزي رخمناها لما چرقي حرفاف زيكونه نهر حرفاف كم شو كمان خوينو نتي غاب زلو تخستايو تي ناتو چرقه مالالناي لمز زبل انت نهر كوينو كن نتي زل مصنايو صبو غيرو سلاز سحبلنا اي دامج اي غبرلنا ني مالتي سلازي بچرقي غيرنا اندا ورولنا كنسرحون خلينا مالتي ስለዚ ኩሉ ስራና መስወዳና ነዚህ መስለልናይ ማለት አመወዳታ ሀጋዚ ጠቃሚ ኮይኑ እንደራህብኩሞ ሰብስክራይብ ላይክ ሼር በመግባር አባላት ናይ ዚ ቻናል ኩኑ ነቶም ሐደስቲ ስፔሻሊ እቶም ተቡን ሪቶ ድማ በጣም እንዳመስገንኩ አይ ሆፕ ሐተኹም መልሰልኩም ከሆነ ተስፋ ይገብር አብ ቀጻለ ኸሳም ራኸብ ሰላም ወሰናይ